أتولدو قداي بتعمي كبير كوين إيه مالتيو سلام كمي بيلكم دحنا ديكم قاعد حنمت أخون كلكم يقولي مالتيو ما أنت ما بحدش فيديو تناخي ماني إنا كلاتكم قاعد حنمت أخون ቤተሰብ ዝኾንኩም ላይክ መጋሪት ትበስዒኹም ጋይስ ቤተሰብ ለይኮንኩም ድማ ቤተሰብ ብምዃን ሰብስክራይብ ብምግባር ቤተሰብ ክትኮኑ ዕድመኩም ማለት ሽኮሪናታት لما ما بحداش فيديو متينا نينا سلمى حسب مالتي سلمى حسب كفتن بتعمي الفتوى بتعمي تبو صراحة تسرح زلا بتعمي كنقرأكم يخلينا حتى نقدر ما تفتيروني أو كسكام متجرشة بفليني أتولدو كسكام متجرشة مثلا يتفلت أنا حنكونكم اتحققت من دالة كتبت حويهم مالتيو سلزي ليسكو أو حلفك فالدي رأخوما أو تحتو يجمع بسكربشن كم تقولكم عاتيهم بمرأي بيتسوي لكم مالتيو كم أول حد اشتري فيديوهاتي إن خوات حكم دما لايك تعيد بهالنا الدول ملكت له لايك له مقول أي ترسيهم مالتيو قدي أبينر قدي أتولدو قدي هيران ساعات بتعمي أو وطاري لهنا درجة من جاجا حرماز حرقة بولوا يكون إيه مالتيو أتولدو زخونة هون نجار بزحساب هلم تيلو وي تطفي وي كاب غزا اندحر وطي وي كافت زموت قلنا رسعات اندحر تطفي خوينو بيتسب بጣዕሚ ዝሻዓል ማለት እዩ ጂ ኣተዋይ ወልዱ ድማ ኣብ ገዝኦም ኣሓዶሪ ኣምቲ ሓዲሮም ዝብል ድማኒ ዓበይቲ ሓቅታት እኒአ ማለት እዩ ይኹን ዳ እምበር ሄራን ነዚ ሓቂ እዚ ክንዲ ህዲ ኢላ ርግዕ ኢላ ክንዲ ምእላሽ ምናምን ጉዳይ ኣቦኣ ቀጥታ ናብ ደምነት ቀጥታ ናብ ምቕታል ናብ ምንታይ ይባሃል እስር ቤት ናብ معقات منامن يحكيلا مالتيو لمنتها هم خوينا سلمنتها كم حسيبة للدماء كمناتي كم نرى هو لمبك هو كبابي لندن نجار ما حد نجار كسركم مالتيو أب جزا هاي هون عبيتك سلام نحد عزيز لخوينو كل جزء تطرع طريقة كل جزء قالوا تنجار هتحسوا كل جزء بفلا ولدنا كبي لخونا الدم أو جزا نحرت نحملنا خوينو السو كسكام متعرشة ولد ولدو سوال شوعات ولدو بتاكل ولد ولدو واقع نخفول يزنبر مالتيو بحنت سحتات بحنت جيجا بشل بسأن شللتنت بسأن استي اوكي الكاي قرتها سأن محلات نكون الجزي نعاها بتاكل نور دخل مواقع خفلك مالتيو أتولدو بتعبيت جنزب شللوهم بتجنزب بتتعبيتهم كل نجار جفن مسيلوهم إذا سرحوا وسرحتي إذا جمال أو إذا ما كسكاب حجي أب هيران بوتحنيه تحري هيران عندما دق على كركوة يوم مالتيو إنه بزحت ولدنا أكلت حين تولد له بزحت اللي ولدنا نظام دق إن خعبي اسكده حن استيخوني لهم كافت دمنا ترحي أم كافت بزحنا جرات تخوي لهم دخلنا حيزم تريم إذا ما تريم نعمل لعبي وسدران يوم حد اليوم دماني بفلاي نشتن هافتن دحر هاللي ونشتن زخنا سرحة قالن دحر هاللي ونخنا نقر لهنا نقر دحر هاللي كخوينو بتعبيتو بترمو حما نقرات نخط قبري دفع فأكا بمستمن كعدي بنديت ملك عدي وجنزة خامول وسل لخنا التنقرات بجنزة فوت حي الكاس لتحسب أجي زوجات نقرات كندي تزلك هافتن نوراتن بأقوى تطايم كاكزابير مسكن كندي موال لزخنا نقر نختسرح يخات الدفافة أمانتينا بس تدفافة وطري ناس خاملالات بجنزب هجركا أدمي خاناي من واحد تقولتات كله يخيل ولد خاجن نات كهفتي كم تنسخات نورنا وركا كم تنسخات ما حد رونا وركا كم تنسخات جورو زنبرك كهفتي جزاخا قول أي خلي فوت مالتيو ناتو لا تشرشري الخيد لا تشرشري الخيد ስለዚህ እቲ ንስኻ ለሰራሓ ይሕማ ሰራሓቲ ድማ ኣብ ውሉድኻ ዋጋ ይኸፍሉሉ ማለት እዩ እና ሄራን ኣካል እዚኣ ኮይናንያ እንታይ ደምነት ስለለፍቲ ገዛ ሕማቅ ስራሕቲ ስለለፍቲ ገዛ ብፍላይ ድማ ሕጂ ኣቶ ወልዱ ብከቢድ ጉዳይ ኣምቲ ተሓይዞም እኒአው በቲ ናይ ወዱ ጉዳይ በቲ ናይ ሓወቦ ኣብነር ጉዳይ ብጣዕሚ ኣብ ክባየማት እዮም እኒአው ማለት እዩ ሕጂ ግን أويهم حديرهم تايم كوينو منامن تعقيد خيطان زي أي تعقوتن يوم حديرهم زي ناي إلياس متأود أيو عقيتوون يوم مالتي ومهنياتو نتاقوال حزيو لوايو نحدا حيزات خوينا نأتولدو بحنتر نحدا حديرهم كوينو ندقن خوطاء نخو مرعوا
ንክወስዳ ምናምን እስታት ተስማዕሚዖም እዮም ማለት እዩ። ስለዚ ምሳኦም ሓዲሮም ግን ኤልያስ እንታይ ፈፂሙ ልብል ከቢድ ፍፃሜ ይፈፂሙ ማለት ምክንያቱ ዓወት ኣበሲራቶ እዚ ነገር እዚ ቀሊል ኣይኮነ ማለት እዩ። ሕጂ ኣቶ ወልዱ ብጥርጣር ጠርጢሮም እዮም ብርግፅ ኣብ ዝሓለፈ ክፋል ጠርጢሮም እዮም ዝኾነ ነገር ከም ዝደለየት ዝኾነ ነገር ከም ዝሓሰበት ምናልባት ልእኽቲ ክትከውን ትኽእል እያ ልብል ካልኣለለ ሰላያለ ሰዲዶምላ እዮም። ግን እዝታት ነገራት ምስቲ በይንኻ ምዃን ብቸኝነት ኣሎ እታ ወልዓለ ፅቡቕቲ እያ ምናምን ገለታት ምናልባት ንሂወት ንሓዳ ተጠቕመኒ እያ ኢሎም ስለዝሓሰቡ እዚ ክልተ ነገራት ተዋቂዕዎም ሎማዓንቲ ሕማቅ ነገር ንኸጋጥሞም ኣብ ኢድ ኤልያስ ንኸወድቁ ተኽእሎ ሃልይዎ ማለት ሕጂ ኣቢነርና ሄራን ኣብ ከቢድ ዝኾነ ጉዳይ እኒኦ ማለት እዩ። ኣቢነር ብስቲ ዝቐኒየ ናይ ልዋም ጉዳያት ስራሑ ተኣጓጊሉ ብጣዕሚ ቀኒና ምስ መሳርሒኡ ዓብይ ዝኾነ ወጥሪ እኒአ። ሄራን ድማ ብኡ ልክዕ ጉዳይ ኣቦኣ ንኸጠርየላ ጉዳይ ኣቦኣ ንኽኸደላ ጉዳይ ኣቦኣ ንኽሰርሐላ ኣዋጢራ እያ ሒዛቶ እኒኣ ማለት እዩ። ሓደ ግዜ ዝኾነ ነገር ቢዚ ክንከውን ከለና ብኡ ተመሳሳሊ እቲ ሰብ ክንግምቶ ዘይንኽእል ነገር ከምዚ ገይሩ ክጠቕጠኒ እዩ ዘይትብሎ ነገር ብጣዕሚ ከኣምኖ ተፍቅሮ ሰብ ኣዋጣሪ ዝኾነ ኩነታት ገይሩ ኣብ ሰርክል የእትወካ ማለት ኢና። ብዙሕ ሰብ ባይዘው ዘጋጥም እዩ ምናልባት ንዓኹም ዘጋጥምኩም ክኸውን ይኽእል እዩ ኢለ ተስፋ ይገብር እና ዝኾነ ስራሕ ብጣዕሚ ተጨናኒካ ምናምን ከለኻሲ በቃ ዝኾነ ነገር ዋዕለት ኣውዒልካሉ ዘይትፈልጥ ሰብ መዓልቱ ከምዚ እናተፀበየ ዝፀንሐ እዛ መዓልቲ እዚኣ ገይረስ ከጨናንቆ እዩ ከም ዝብለካ እዩ ዝመስል ታሻዕ መዓልቲ በቃ ተወለድ ይብለካ። ሕጂ እስኻ ክትውለድ ኣይትኽእልን ኢኻ ትወልዶ ነገር ናይ ባዕልኻ ጥንሲ እኒአካና ናቱ ክተዋልዶስ ኣይትኽእልን ኢኻ ናይ ባዕልኻ ገዲፍካ ተዘይዋሊድካዮ ከዓ እቲ ኮስኪስካ ብዙሕ ግዜ ዓመታት ብዙሕ ግዜታት ዝፅናሕካዮ ከዓ ይፈርሰለ ማለት እዩ። ስለዚ ኣቶ ወልዱ ሂወቶም ኣባላሽዮም ሂወት ሄራን ለይ የባላሽወሎም ማለት እዩ። ኣብ ቀፃሊ ፍሉጥ እዩ ከም ዝበኣሱ ምስ ኣሚነር ፍሉጥ እዩ። ግን ኣነ ሓንቲ ነገር ክብላ ንደሊ ማለት እዩ መጨረሻ ክልቲኦም ብሓንሳብ ሂወት መሪሖም ጠኒሶም ወሊዶም ሓሪሶም ክርኢ ናይ ባዕለይ ጉጉት ይለለኒ ማለት እዩ። ምክንያቱ ሄራን ብጣዕሚ ዋጋ እያ ከፊላ ብጣዕሚ መስዋእቲ እያ ከፊላ ብዙሕ ነገራት ክኢላ እያ ልዕሊ ስድራኻ ትሪኦ የለን ልዕሊ ስድራኻ ተፍቅሮ የለን ልዕሊ ስድራኻ ትኾነሉ የለን ልዕሊ ስድራኻ ንዓኻ ዝጭነቕ ማንም ሰብ ገዲፉካ ስድራኻ ደውርዮ ኣይደውርየካን እዩ። ማንም ሰብ ጉሒፉካ ስድራኻ ጉሒፉ ኣይጉሕፈካን እዩ። ማንም ሰብ ፀሪፉካ ስድራኻ ፀርፊ ተጠቒሙ ንዓኻ ኣይድህለካን እዩ። እቲ ስራሕቲ ንሱ ሕማቅ እንዳርአካ ሱቕ ክብለካ ይኽእል እና ናይ መጀመርታን ቀዳማይን ስድራኻ እዩ። ግን ንስድራ ገዲፋ ንኣብነር ክተቐርብ ከላ ስድራ ብኡ ልክዕ እዮም ርሒቖሞ ብፍላይ ሓፍታ ብዙሕ ክስካብቲ ኣቦኣ ጠፊኡ ከማነቲ ኣዳልየኒ ንኽትልስ ንምንታይ ነጊርክዮ ዋላ ንሱ ከቲርዎ ይኾን እምበር ዋላ ንሱ ዓሽግዎ ይኾን እምበር ምናምን ልብል ዓበይቲ ዝኾኑ ቃላት እያ ተናጊራና። ስለዚ ንፍቕሪ ኢልካ ትኸፍሎ ዋጋ ፍረ ዘይብሉ ክተርፍ ከሎ ድማ ብጣዕሚ ይሕመከና ፍረ ዘይብሉ ንኸይተርፍ ኣብ መጨረሻ ብጣዕሚ ሓርጊ ፀሎት ትገብረሉ ዋላ ድራማ ከሎ እንዳረኣኻሲ ፀሎት ትገብረሉ ጉዳይ ኣሎ። ብቻ ዘብዝሮ ኣብ ቀፃሊ ክፋል ኤልያስ ናምንታይ ክወስዶ ንኣቶ ወልዱ እንታይ ክገብር ጉዳይ ወዱ ሰሚዑ እንታይ ዓይነት ስጉምቲ ክወስድ ምስ ኤልያስ ዘለዎም ነገራት ከመይ ይኽብል ምስ እታ ሕጂ መፅአኒ ኣጋሻና ኤልያስ ተራኺቦም ኣብ ኣቶ ወልዱ ዘለዎም ሽርክና ሓርክና ምናምናት እንታይ እዩ ልብል ብቀፃሊ ክፋል ሒዘልኩም ክመፅእ ከስካብ ሽዑ ግን ተስተናይ ንዓኹም።